ፈጺሞም ለይምለሱ ሰለስተ ነገራት ቀዳማይ ካብ መልሓስ ልወፅእ ቃል ካልኣይ ለሓለፈ ግዜ ሳልሳይ ምትእምማን ተጠፊኡ ክምለስ ፍጹም ይኽእል ሰለስተ ተኣምር ዝኾነ ቃላት ቀዳማይ ምስቶም ዝቆረፅኻ ዝምድናኻ ቀፅል ካልኣይ ነቶም ልበደሉኻ ሕያው ይኹን ሳልሳይ ወላ ኣንጻር ነብስኻ ይኹን ሓቂ ተዛረብ ንፀገማት ህይወትካ ክትፃወር ልሕግዙኻ ሰለስተ ነገራት ቀዳማይ ድቃስ ካልኣይ ስሓቅ ሳልሳይ ምናልባት ካብቲ ፀገም ነውፅኡኻ ሰባት ተረኺብካ ልልኾነ ይኹን ሰብ ሰለስተ ነገራት ክሳብ ለይረኣኻ ኣይትእመኖ ቀዳማይ ለዋረደካ ፀገም ሪኡ ተተቐቢልካ ካልኣይ ምፍልላይ ወላ ተሃልየ ለይርስዐካ ሳልሳይ ድሕና እየ ነበልካዮ ድሕንነትካ ዳረጋግፅ ሰብ ሰለስተ ከበድቲ ነገራት ቀዳማይ ምስ እርጋን ልተሓዋወሰ ሕማም ካልኣይ ምስ ቅንኢ ልተሓዋወሰ ባእሲ ሳልሳይ ምስ ድኽነት ልተሓዋወሰ ስንፍና ኣሕዋት ሰለስተ እዮም ቀዳማይ ካብ ልብ ለፍቅረካን ልደልይካን ልከኣሎ ልገብር ሓው ካልኣይ ሰናይ ሓሳብ ለለዎ ሓው ኣብ ሰናይ ሓሳብ ልተሓፀረ ሳልሳይ ብቓሉ ልላገፀልካ ሓው ብናይ ገዛ ርእሲ ጉዳያት ትኩረት ይዘናጋዕ ብሓሶት ግን ልጉዳይካ ትኩረት ለሃበ ይመስል ህይወትካ ከበድቲ ልገብሩ ሰባት ቀዳማይ ብዛዕባ ካልኦት ሕማቕ ይዛረቡ ብዛዕባ ናይ ባዕሎም ሕማቕ የመኽን እዩ ካልኣይ ንነፍሲ ወከፍ ፀገም መፍትሒ የብሎሚ ሳልሳይ ምጉርምራም ባህ ይብሎም